اتقندي نزنا لو معلت رأسي ما بقاس زخوننا خاني خوش عادي زمسة قطع تحوسو مرريو اتن احنا ابدق نقورو زلنا ناي ميديا نتفتات اوش عادي زلو وصلوا كاب جيزي ناب جيزي ندابأسه حدقني اندخونه نتي قالسنا خاني ازيو حساي اندخونه يمص سلازلو اتوم اوش عاد زلو مسارحتناون نزي رمون دحد ازيكيلنا ازي نقورو زلنا قالسي ترجم ألبو مخانو نادري مرة زلوا حبريتها سلزم حالفو زون نابهزو خبصح خم زلوا سلستم حصنوني نزي نايلو معالت ملب ادالي زلخو مالتي حجي ابز نايدليت فتح ميديا ونقلل زي كونه صقيم يزلنا لذين عنا زقدسن اسس لزخونه نزين مفتاح ما كلنا اجامنا خنبركت يغبانا بفلاي ادي خاوش عاد زمصن حبريتا ابدغ خم ديليت فتح زفلوتو ززراربو قراريصوم ازيهم يوم دليت فتح ندابول نت حزبي تسفا خم زقرصو سلازي حبرنا زلو لذين احنا عينا حجي نت سرعات صلاينايو ازي جبرك ازي بالك خنو لين خينا نحنا عينا خنرمت لينا نرم كنا محيشنا نمحيش منياتو نحنا تقالسي سلازي خنا ماشي حجي ابدغ وضوح يدولت نايدليت فتح انا بوغناي اربعه عينت تطقمت محبراዊ ميديا اب يوتيوب يكون اب تيك توك الله يلي يزامن مالتي اتم قداماي اتم زبزح خوينم غزيهم سويهم قالسنا ام معوات خمو خاني مس كل حصراتهم بتقاد زسرحهم زيهم تم زبزحهم كندتي زدخمو ربحه زيبلهم ግን ድማ ነቲ ዝኣምንሉ ዕላማ ብመንገዲ ሚድያ እጃሞም ዘበርኩት እዮም ነቲ ዘለዎም ድኽመታት ኣሪሞም ኣድማዕቲ ንኽኾን ድማ ወትሩ ዝፅዕሩ እዮም ህዝቢ ድማ ነዚኦም كتابعهم يقبأ مخنياتو تراناتهم عن ممسع فتحي لعل سلازخون حجزيهم تم زواجهم بفلاي بوزحات يوتيوبرات على بوزح ساعات زي بوزحات من اسيا قدم حجي زي نور ازيهم حلاف نتاويان سب زي زنطلو مس تاريخ زي باسو ابو راجاونا تابسببت نغرات زي ترخبو مالتي طراي كمي غيركا ابزي قال سناي فتحي اجامنا نبركت يوم ليتن معالت نسرحو ناي بحقي بوزحات منسيات نطفات يوتيوبرات አሉ ስለዚህ ነዚኦም ከመስጉራም ይደል ምክንያቱ ተቃለስዮም እጂ ሓደ ግዜ ሁሉም ዩቲዩበራት እዚኦም ናይ ገንዘብዮም ዝባሃል አለ ግን ኣብ ዩቲዩብ ወን እንታይ ይገርካ ያህ ገንዘብ ትረክብ እንድሕር ሕማ ንህብረተሰብ ዘይጠቅም ናይ ዕገርገር ናይ ባኣስ እንተ ኮንካ ያህ ገንዘብ ትገብር እምበር እንድሕር ንህብረተሰብ ካጠቅም እንድሕር ኮይኑ ሁላትና ንፈልጦ ኢና ማለት ስለዚህ ዋላውን እንተረኸቡ ይሰርሑ ስለዘለው ይጽዑ ስለዘለው ሰብ ኩሉ ግዜ ግዚኡ ክብከሎ እንተ ሀገብራሉ ክኽፈል ክኽላሉ ሓደ ሰብ ሓደ ኮንተንት ኣብ ዩቲዩብ ክሰርሓልካ ከሎ እቲ ዩቲዩብን ግዜኻ ከም ዘጥፋኻ ስለትፈልጥ ይዝበካ ዘሎ ስለዚህ ገንዘብ ብምርካቦም ተጻብኣት ክንኮን ኣይግባአናኒ ንዓና ነቲ ሕብረተሰብ ዝጠቅም ስራሕ ይሰርሑ ስለዘለው ነቲ ቃልስና ንቅድሚት ንኽመጽእ ታርኦ ምጻወቱ ስለዘለው ነዚኦም ኣክቹዋል ክነተባብዖም ይዝግባአና ምክንያቱ ሓደ ናይቲ ዝሰርሕዎ ጻማን ተረኸቡ ክንሕጎስ ኣለና ከምኡ ብምርካቦም ወይን ግቦኦም ምዃኑ ክንነግሮም ይግባአና ማለት እዩ ካልኣይ ነገር ከኣኒ እዚኦም እንድሕር ዳ በዚሖም እቶም عنكفتي ويون نتي قالسنا زي حق صح سحلو ندا واحد يوم كود لذي نزيوم ناي متبع حلافنا تالنا زيوم ازيوم بوزحات يوتيوبرات አለው ነዚኦም በዝጋጣሙን ከመስግኖም ይደል እዶም ካላይ ዝብሎ ማነ ተጓዳት ዘይኮኑ ተጠቀምት ማህበራዊ ሚዲያ ኣብ ዩቲዩብ ኮን ይኹል ኣብ ቲክቶክን ካልን እዚኦም ነቲ ካብ ማህበራዊ ሚዲያ ዝርከብ ረብሓታት ኣብ ግምት እትዮም ሰርሑ ሓይሎም ኣብ ምዝንጋዕ ዘድሃበ ሰርሑ ስራሕ ኮይኖም ገሊኦምን ኣብ ፕራንክን ካልእን ማለት ሕጂ ሓደ ፀገማት ከመሓይሽዎ ዘለዎም ነገራት ኩሉ ይኽእል ግን ነቲ ንሕና ንገብሮ ቃልሲ ኣይጠቕሙዎን እዮም ኣይጎድዎን እዮም ስለዚህ ብዙ ሓደ ጉድኣት ስለዘይብሎም ከም ቅቡል ኢኻ ትወስዶ ምክንያቱ እቲ ማሕበራዊ ሚድያ እውን ንኸምኡ ተባሂሉ ስለዝሰርሐ ኣባና ጥራይ ኮነ መዘናግዒ ናይ ፕራንክ ገለ ዝገብር ኣብ ሙሉእ ዓለም እዩ ዘሎ ንኻ ተፈሊና ክንህሉ ይንኽእልና ስለዚ እቶም ኣብ ምዝንጋዕ ፕራንክ ካልእ ዝኣመሰለ ዝኾነ ይኹን ነገር ንሕብረተሰብ ዘይጎድእ ስራሕ ዝሰርሑ ኣነ ወላ ሓደ ፀገም የብለይን ምስኣቶም ምክንያቱ ንቡር እዩ ብዙሕ ሰብ እውን ክዘናጋዕ ዝደሊ ስለዘሎ ኖርማል እዩ ኩሉ ግዜ ትምነ ኣብቲ ንቃልሲ እንተዝኾነ ልካ ተዘይኮነ ካ ፀገም የለን ምክንያቱ ዝጎድእዎ ነገር እውን ስለዘየለ ነቲ ቃልሲ ዝኾነ ይኹን ነገር ጉድኣት እውን ስለዘይብሎም ማለት ስለዚ ዱ ኖ ሃርም ዝብል ኣሎ እዚኣቶም ኣይጓዳእን እዮም ኣብቲ ስርሖም ቅቡላት እዮም እዚ ዝዓበየ እዞም መበል ሳልሳይን ራብዓይን ጠቂሱ እዮም ዘሎ እቶም ሳልሳይ ተጠቀምቲ ማሕበራዊ ሚድያ ነዚ መበገሲ ናይ ዝመደብ ዝኾነ ካብ ውሽጢ ዓዲ ነድርን ቁጥዕን ዘለዎ ለበዋ መልእኽትን መበገሲ ዝኾኑ ንቃልስና ዝጎድእ ንሕብረተሰብና ኣብ ፀቢብ መሽጎራጉር ኣውራጃን ዓድን ዘእቱ መደባት ዝሰርሑ እዚኦም እዮም እቶም ናይ ሎም መዓልቲ ቀንዲ መበገሲ ንክዛረብ ዝገበሩን ማለት እዩ እዚኦም እቶም ዝወሓድ እኳ እንተኾነ ግን ድማ
እቶም ኣዝዮም ይዕነውት እዮም ምክንያቱ ነቲ ኩሉ ብደለይቲ ፍትሒ ዝስራሕ ፅቡቅ ስራሕ ስለ ዝብክሉን ስለ ዝዘርጉን እዚኦም ኣብ ደገ ጥራይ ዘይኮነ ኣብ ውሽጢ ዓዲ ከይተረፈ ናይ ህዝብና ስለ ልቦና ብዝግባእ ስለ ዘይርድኦም ንቃልስና ዓነውነው ዘብልዎ ዘለው እዮም በዚ ድማ ቃልስና ሓደ ስጉምቲ ንቅድሚት 10 ንድሕሪት ይገብሩ ኣለው ካብዞም ተጠቀምቲ ማሕበራዊ ሚድያ ካብዞም ጠቅሶም ዘለኹ ዝወፅእ ትሕሶ ነቶም ኣብ ውሽጢ ዓዲ ዘሎ ይኹን ኣብ ደገ ማለት እዩ እንዳተቆራረፀ ኣጀንዳ ኮይኑ ንህዝብና ተስፋ ዘቁርፅ ኮይኑ ኢና ንረክቦ ዘለና ማለት እዩ ስለዚ ብዙሓት ካብዚኣቶም ከዓ ትሕሶታቶም ኣብ ፀበብቲ ኣርእስታት ኣብ ሃይማኖት ኣውራጃ ውልቀ ሰባትን ካልእን ዘተኮረ ስለ ዝኾነ ዝኾነ ይኹን ረብሓ ዘይብሉ ግን ድማ ንቃልሲ ሃሳይ ኮይኑ ትረክቦ ማለት እዩ ናይዞም ኣብ ከም ዝሳተፉ ነጠፍቲ ማሕበራዊ ሚድያ ቀንዲ ዕላማ ምዕዋት ቃልሲ ዘይኮነ ገንዘባዊ ረብሓን ዝናን እዩ እዚ ድማ እንተስ ብፍላጥ እንተስ ብዘይፍላጥ ናይቲ ስርዓት ድሌት ኣብ ምምላእ ተፀሚዶም ስለ ዘለው ከም ሕብረተሰብ እዚ ቃልሲ ክዕወት እንድሕር ዳኣ ንደሊ ኮይና ነቶም ዝበዝሑ ግዜኦም ሰዊኦም ንገንዘባዊ ረብሓ ከይበሉ ንጥፈታት ሚድያ ዝገብሩ ክነተባብዕ ቻናላቶም ክንዕቢ ይግባአና ብኣንፃር ድማ ነቶም እንተስ ብፍላጥ እንተስ ብዘይፍላጥ ቃልስና ዝሃስይዎ ዘለው ገኒሕና ኣብ መስመር ክነምፅእ ይግባአና ማለት እዩ እዚኦም እዮም እቶም ዝዓበየ ክፋል ማለት እዩ ነዚ ናይሎም መዓልቲ ኣርእስቲ እውን መበገሲ ዝኾነኒ ውሽጢ ዓዲ እውን ማለት እዩ ኣብዚኣቶም ዝስራሕ ኣብ ቲክቶክ ክኾኑ ይኽእሉ እዮም ኣብ ዩቱብ ክኾኑ ይኽእል እዩ ኣብ ፌስቡክ ዝተፈላለየ መንገዲ ማለት እዩ እዞም ከምዚ ዓይነት ባህርያት ማለት እዩ ኣብ ፀቢብ ነገር ፈፂምካ ንሕብረተሰብና ዘይውክል ኣብ ኣውራጃ ተኮር ዝገበረ ኣብ ውልቀ ሰባት ተኮር ዝገበረ ኣብ ሃይማኖት ተኮር ዝገበረ ኣብ ታሪክ ፈፂምካ ነዚ ሕጂ እዋን ዘይምልከት ነገር ኣብኡ ተኮር ገይሩ ኣብቲ ሕብረተሰብ ማለት እዩ ቁጥዐ ክፈጥር ዝኽእል ክዛረቡ ዝውዕሉ ናይዚኣቶም ተተቆራሪፁ ኣብ ውሽጢ ዓዲ ብሎ መዓልቲ ክዘውሪ ዝውዕል መወዳእቱ እዚኦም ከዓ ኩሎም ንኩላትና ይብኩልና ማለት እዩ እዚኦም እዮም እቶም ተቃለስቲ ይበሃሉ እዚኦም ሲ ናይ ባሓቂ እዚኦም ድዮም ፅባሕ ንጎ ክመርሕኩም ኢሎም እዮም ነቲ ህዝቢ ዝነግርዎ ከምኡ ስለ ዝኾነ እቶም ከምኡ ዝገብሩ ዘለው ክእደቡ ባዕላቶም ድሕሪ ክእደቡ ዘይክኢሎም ከዓ ህዝቢ ከዓኒ ዓገብ ክብል ክእርሞም ምክንያቱ ኣብ መወዳእቱ እንተስ ብፍላጥ እንተስ ብዘይፍላጥ ነዚ ቃልሲ ሓደ ስጉሚ እቶም ድበዛሕና 90 ሚታዊት ሓንቲ ስጉሚ ንቅድሚት ክንወስዳ ከለና እቶም ዝወሓዱ 10 ወይ ከዓ ትሕቲ ሚታዊት 10 ስጉሚ ከዓ ንድሕሪት ይመልሱና ኣለው ፒሪየድ ከምቲ ዝበልክዎ እዩ ኣብ ሓንቲ ፊስቶ ማይ ሓንቲ ሳንኬሎ ርስሓት እንድሕር ዳኣቲ ኸ እቲ ሓንቲ ሳንኬሎ ያነታ ፊስቶ ምልእቲ ትብክላ ለዚ እቶም ዝበዝሑ ዋላ እኳ ከምቲ ዝበልክዎ እቶም ዝበዝሑ ኣብ ዩቱብ ዘለው ማሕበራዊ ሚድያን ካልእን ዝነጥፉ ኣወንታዊ ንቃልሲ ብግምት ዘእተው ስነ ምግባራውያን እንተኾኑ ግን እቶም ዝወሓዱ ነቲ ዝበዝሐ ይብክልዎ ኣለው ኣብ ውሽጢ ዓድና ህዝቢ ተስፋ ከም ዝቆርፅ ይኸውን ኣሎ ውሽጢ ዓድና ብሰንኮም ማለት እዩ እዚ ቃልስና ይብከል ኣሎ ዋላ እውን ኣብ ደገ ዝፍጠሩ ኩሎም ኣጀንዳታት እውን ኣብኦም ይመበገስ እዮም ኣክን ኣብቲ ስርዓት ነተኮር ሓደ እንኮ ፀላኢ ዘለዎ ህዝቢ ኤርትራ ካልእ እውን የብልና ንሕና ከም ደለይቲ ፍትሒ ስኒ ቀዳማይ ዘይኮንስ እንኮ ፀላኢ ህግደፍ ዝበሃል ዘለና ካልኣይ ሳልሳይ እውን የብልና ኣብ ክንዲ ኣብቲ ፀላኢ ተተኮር ኣብ ጓል መንገዲ ኣብ ዕንክሊል ዘውዕልዎ ዘሕድርዎ ዘለው ነቲ ቃልሲ ኣብ ደገ ጥራይ ዘይኮነ ኣብ ውሽጢ ዓዲ ይጎድእዎ ከም ዘለው ተሪር ቁጥዕ ዝተሓወሶ መልእኽቲ ካብ መሳርሕትና ካብ ውሽጢ ዓዲ መፅዩ ስለ ዘሎ ኣነ ጉቡእ ይገብር ኣለኹ ናብ ህዝቢ መልእኽቲ የመሓላልፍ ኣለሁ እቶም ራብዓይ ኣካል ናይዚኦም ዝኾኑ ኣነ ናይ ቲክቶክ ዕቡዳት እየ ዝብሎም ቲክቶክ እቲ ዝበዝሕ ንሕብረተሰብና ዘይምጥን ኣፀያፊ ትሕዝቶ ዘለዎ ዝርከበሉ ማዕከን ሓበሬታ እዩ ብዙሓት መንእሰያት ንነዊሕ ሰዓታት ኣብኡ ተተኺሎም መፍቶ ፀላእን ጎሓላልን ክኸውን ክትሪኦ ከለካ ብጣዕሚ ዘሕዝነካ ቲክቶክ ቀንዲ ምንጪ ከም መርዚ ኮይኑ ንሕብረተሰብና ዝቐትል ዘሎ ትሕዝቶ ዝፈርየሉ ማዕከን እዩ ኣብ ቲክቶክ ዝነጥፉ ብዙሓት ተጋላባጢ መልክዕ ዘለዎም ውልቀ ሰባት ቀንዲ መሳርሒ ስርዓት ህግደፍ እዮም እዚኦም ድማ ነቲ ናይ ሕንፍሽፍሽ ስትራቴጂ ስርዓት ህግደፍ ዝቕልስዎ እዮም ሓንሳብ ዲቕ ዝበሉ ደገፍቲ ኮይኖም ይመፁኻ ሓንሳብ ዲቕ ዝበሉ ተቃዋምቲ ኮይኖም ይመፁኻ ማለት እዩ እዚ ግን ሓቀኛ ስለ ዝኾኑ ዘይኮንስ ብዙሓት ሒሳ ይመስሎም ሓቀኛ እዩ ሓንሳብ በቃ ንህግደፍ በልብሎ ሓንሳብ ነቶም ተቃዋምቲ በልብሎም ኖ እዚኦም ሓቀኛታት ስለ ዝኾኑ ዘይኮንስ ነቲ ዝተዋህቦ ናይ ነፋሒቶ ባህሪ ነቲ ናይ ህግደፍ ስትራቴጂ ኣርባሕ ስለ ዝኾነ ምክንያቱ ከም ነፋሒቶ ክጋላበጡ ዳስ ስትራቴጂ ሓንሳብ በቃ ተቃዋምቲ ኮይኖም ነቲ ስርዓት ንኢሳያስ ነቶም ንኩሉ ማለት እዩ ንዓና ባህ ዝብለና ይገብሩ ግንጢሎም ንዓኻ ሓመድ ገብሩኻ ሽዑ እንታይ ትብል እዚኦም በቃ ሓቂ እዮም ዝዛረቡ ኖ እዚ ናይ ነፋሒቶ ባህሪ ናይ ሓቂ ይኮነ ንዓና ንምድንጋር ንዓና ሕንፍሽፍሽ ንምእታው ዝግበር ዘሎ ስራሕ እዩ
እትሕዝን ድማ ነዞም ናይ ውድቀትና ንሕንፊሽፊሽና ቀንዲ ተሓተት ዝኾኑ ውልቀ ሰባት ትሕዝቶታቶም ናብ ናይ ድሌት ፍትሒ ማዕከና ዜና እንዳምፃና ነዋዓዋዓሎም ምህላውና ሕጂ ሓደ ክልተ ኣብነት ጠቅሰ ከም በዓል ሞኒካ ዝኣመሰሉ ከምኡውን ካልኦት እውን ኩሉ ክእሉ እዮም እዚኣተን ዝኣመሰላሲ ንህግደፍ ስለ ዝፀረፋ ወይ እውን ነዞም ኢዶም ዝህብ ወልደ ገባታት ስለ ዝፀረፋሲ ናታተን አንጻር ስርዓት ኮይነ ኢልካሲ ኣብ መደብካ ተምፅእ ወይ ከዓ ናብ ናይ ድሌት ፍትሒ እዚኣተን ግን ከም በዓል ሞኒካ ግን መሳርሒ ናይ ስርዓት እየን ናይ ነፋሒቶ ባህሪ ኮነ ኢልካ እቲ ስርዓት ዘላበሰን እየን ምክንያቱ ከምኡ እንድሕር ጌርካ ጥራይካ ሕብረተሰብ ክተናውፆ ትኽእል ፈቲና ፀሊና ናይ ከም በዓል ንሳ ዝኣመሰላ በዓል ኣዱ ብሌና ዝበሃላ ከምኡውን ካልኦት ብዙሓት እዮም ሕጂ ኣነ ክጠቕሶም ኣይክእልኒ ሓደ ሓደ ግዜ ንዓና ደስ ዝብለና ስለዘ ንሕና ሼር ንብሎ ንሕና ኣብቲ ዩቱብ ናትና ንፅዕኖ ንሕና ቧዕ ዝገበረቶም ንብል ናይ ብሓቂ እንተስተረዲና እንተስ ከይትረዳእና በቲ ናይ ስርዓት ስትራቴጂ ንወድቕ ኣለና ማለት ለዚ ክነስተውዕል ክንክእል ኣለና ክንፈልጦ ክንክእል ኣለና እንታይ እዩ ዝግበር ዘሎ እዞም ሰባት እዚኣቶም ቀንዲ መሳርሒ ናይቲ ስርዓት እዮም ስለዝኾነ ኣብ ትሕቲ ዝኾነ ይኹን ህሞት ትሕቲ ዝኾነ ይኹን ኩነታት እየ ዝብል ዘለኹ ነዞም ውድቓት ንህዝብናን ቃልስናን ክቆትሉ ዝሰርሑ ዘለው ውልቀ ሰባት ክነዋዓዋዓሎም ኣይግባእን እዩ ዋላ ሼር ክንብልናቶም ኣይግባእናን ዋላ ውልቀ ሰባት ኮይና ንሓደ ደጋፊ ህግ ደፍ ስለ ዝፀረፈቶ ሞኒካ ስታ ኮይና ኢሕና ሼር ንብሎ ወይ እውን ኣዲ ብሌና ይትባሉ ዋትኤቨር እዞም ኩላቶም ኣብዚ ቲክቶክ ደሎ ኣብ ዩቱብ ዘሎ ኣብ ፌስቡክ ደሎ ናይዞም ነፋሒቶ ባህሪ ተላቢሶም ዝመፁ ዘሎ ስርዓት ህግ ደፍ ነፋሒቶ ኩኑ ድላይኩም ፅረፉኒ ዝደለኹም ብዛዕባ ይበሉ ነቲ ህዝቢ ከምኡ ጌርኩም ኣደናግሩ ወይ ኢኹም ዘሎ ዳስ ደ ስትራቴጂ ስለዚ ኩልና ዋላ እውነቶም ሱቕ ኢልና ኣብ ፌስቡክ ኮይና እዞም ፀላእትና ስለተፀርፉ ሼር ክንብል ንዕልና ነዋዓውዐሎም ኢና ዘለና ኣካል ናይቲ እከይ ተግባራቶም ንኾናልና እሞ ንቆጠብ እዚኣ እያ ከመሓላልፍ ዘሊ ማለት እዩ ስለዚ ኣብ መወዳእታ ሜድያ እንድሕር ኣብ ግቡእ ተጠቒምናሉ ቃልስና ክሓፅር ይኽእል እዩ እንተዘይኮይኑ ግን ከም ሕብረተሰብ ሓንሳብን ንሓዋሩን ከጥፍኣና ይኽእል እዩ